Zoe Microphone Media EU. تعلنا هذا اللي دحندور لكم دحديركم السلام السلام ملا عالم زلهم سمعتنا سلام ناخذكم يقول نزي قناهنا مايكروفون ميديا حدش تزهونكم كعام نقعد احنا مصاحهم نالنا ناي كل شيء عمد مستي ناي زيت سبع عقال كلكم كتقصلو نحاتكم لو مخعمه سبسكرايب زي غوركم سبسكرايب لايك نا شير مقبر اي ترسو نالنا نزه اخركم سمعتنا بارك زي كابلنا وانا وزخون عبيت زي زيناتات مريصنا ازجاجنا لكم لنا خش عمود داتا مسناصني حمك سمعنا عدمنا نفتنا يمجمريا احنا هلفكم سمعتنا مقبي علمنا بسميدن ايتيوبيا زقربوز نبر سبع حاجزات كقوارص عبز خللو درجه 5 ركبات انقو بخالقت منغستي ايتيوبيا ناب تگراي رديت كيبت صح انقفات خون زلو هو حاتيو كبل كسيتلو نزخسينا نتقو زمتو سبع سلطان هو حات بوغنوم منغستي ايتيوبيا بلعل تگراي عصوان كببان بمفصمو كبيت سبع وقلولو كم زغاتا ما يغلطو بتي بروجرام مقبي علم لومي عربي ابزو صو مغلسي كنجمر مدحن هيوت زخونه ناي مقبر رديت مغراب كنقوارص عبز تگد እናሉ ኩነታት በዚህና ለና ክብል ይጠንቀው ዘሎ ነዚ ከመኽንያት ዘግመት ወድማ ንዳድን ምግብን ከህልፉ ዘይመኻሎም ይው በሰንክቲ አብ ሰሜናው ኢትዮጵያ ዝጓሃር ዘሎ ኩነታት ካብ መፋረቅ ወርሐ ተሐሳስ 2021 ንቆዛጽራ አውሮፓ ጀሚሩ ረዴት ዘዓና መኻይን እናብ መቀለ ከምዘ አትዋ ዘሐበረ ፕሮግራም ምግብ ዓለም እቲ ብፉሉይ ንህፃናትን ደቀን ስቲዮን ዘዕደል ምግቢ ይውዳ ምህላው የፍሊቱ እተን ስተረፋ ምግብን ዘይትን ድማ ኣብ ዝመፅእ ዘሎ ሰሙን ክዕድለን ምዃኑ እዮ ዘኻኺሩ ኣብ ምብራቅ ኣፍሪካ ዞባው ዳይረክተር ፕሮግራም ምግቢ ዓለም ሚካኤል ዳንፎርድ ኣብዚ እዋን ነቲ ኣብ ኣፀቦ ዝርከብ ንምድሓን መን እንተጠመየ ይሓይሽ ናብ ዝብል ምርጫ ክንኣቱ ተገዲድና ኣለና ክብል ነቲ ኩነታት ገሊጹዎ ኣሎ ብተወሳኺ ኩሎም ኣብቲ ኩናት ዝዋስኡ ዘለዎ ኣካላት ከዓ ውሕስ ዝኾነ መተሓላለፊ ሰብኣዊ ረድኤት ክህሉ ክግደሱ ፃውዒ ተቕሪቡሎ እቲ ዞባዊ ዳይረክተር በሰንኪ ሕፅረት ገንዘባዊ ሓገዝ ድማ ኣብ ሙሉእ ኢትዮጵያ ንሚልዮናት ዝልግሶ ምግብን ሓይሊ ወሃቢ ምግብታትን ኣብ ዝቕፅል ወርሒ ክስእን ከም ዝኽእል ወሲኹ ሓቢሩ ኣሎ እቲ ካሊእ ምዚ ዝተሓዝ ጉዳይ ሃይሉ መንግስቲ ኢትዮጵያ ረድኤት ከይበፅሕ ዕንቅፋት ዝኸውን ዘሎ ሕወሓት እዩ ክብል ምኽሳስ እዩ ቤት ጽሕፈት ኮሚኒኬሽን መንግስቲ ፌደራል ትማሊ ንጋዜጠኛታት ኣብ ዝሃቦ ሓበሬታ ካብ መወዳእታ ሰሙን ወርሒ ሓምለ 2021 ጀሚሩ መንግስቲ ምስ መሻርክቱ ኣካላት ብምዃን ልዕሊ 10,000 ረድኤት ዝፀዓና መኻይን ናብ ትግራይ ከም ዝሰደደ ይሕብር እንተኾነ ሕወሓት ነተን 1,010 ዓበይቲ መኻይን ብምሓዝ ናብ ክልላት ዓፋርን ኣምሓራን ወራር ንምፍጻም መጓዓዓዚ ሰራዊት ተጠቒሙለን ብምባል መንግስቲ ይኸስስ ሓይልታት ትግራይ ግና እተን መኻይን ንመምለሲአን ዝኸውን ነዳድ እውን ብእኹል መጠን ከይሓዛ ከም ዝኣተዋ ብምግላጽ ነቲ ክሲ ይነፅግዎ እቲ ቤት ጽሕፈት ወሲኹ ሕወሓት ካብ ኮምበልቻን ካልእን ኣብ ልዕሊ ናይ መንግስትን ናይ ግልን መኻዚኖታት ሰሪቑ በቲ ናብ ትግራይ ረድኤት ዝኣተወሉ ኣብ ዓላ መጥቃዕቲ ብምኽፋት ነቲ መስመር ክዕፆ ገይሩ ብምባል ካብ ወርሒ ተሓሳስ ጀሚሩ ናብ ትግራይ ረድኤት ከይኣቱ ዕንቅፋት ኮይኑ ምህላው እዩ ገሊጹ በኣንጻሩ ሓይልታት ትግራይ ግና ኣብ ልዕሊ ንብረት ህዝቢ ዝኾነ ዕንወት ከም ዘይፈፀሙ ብምግላጽ ዓለም ለኻዊ ምርመራታት ክግበር እዮም ዝሓቅ እቲ ኣብ ልዕሊ ትግራይ ተኣዊጁ ዝበልዎ ዕፅዋ ንክእለ ማሕበረሰብ ዓለም ጣልቃ ክኣቱ ኣብ ምሕታት እዮም ዝርከቡ ሕቡራት ሃገራትን ትካላት ሰብኣዊ ረድኤትን መንግስቲ ኢትዮጵያ ናብቶም ኣብ ትግራይ ዝርከቡ ህፁፅ ሰብኣዊ ሓገዛት ዘድልዮም ሰባት ረድኤት ንክኣቱ ኩሉ ዝከኣሉ ክገብር ክምሕፀኑ ጸኒሖም እዮም ብተዛማዲ ዜና ቤት ጽሕፈት ሰብኣዊ መሰላት ሕቡራት ሃገራት እቶም ኣብ ዝቕነ ዝፍፀሙ ዘለዉ ደብዳባት ነፈርትን ዘሰዓዎ ጉድኣትን ከም ዘሻቐሎ ሎመዓልቲ ኣብ ዘውፅኦ ሓፂር መግለጺ ሓቢሩ ኣሎ እቶም ኣብ ትግራይ ዝፍፀሙ ዘለዉ መጥቃዕትታት ኣየር ኣብ ሰላማውያን ሰባት ዘብፅሕዎ ጉድኣትን ዕንወት ንብረትን ብዝምልከት ዝወፁ ዘለዉ ኣዝዮም ዝርብሹ ጸብጻባት ኣሻቂሎምና ኣለዉ ክትብል ወሃቢት ቃል እቲ ቤት ጽሕፈት ሊዝ ትሮሴል ገሊጻ ኣላ ብውሕድ ድማ 108 ሰባት በቶም መጥቃዕትታት ከም ዝተቐተሉ ኣፍሊጣ ፍሉይ ልኡኽ ሕብረት ኣፍሪቃ ፕሬዚደንት ናይጀርያ ነበር ኦሊሴጎን ኣባሳንጆ ነቲ ኣብ ሰሜን ኢትዮጵያ ዘሎ ምፍሳስ ደም ደው ንምባል ኣብዚ ቕንያት ምስ ሰበስልጣን ትግራይ ከም ዝተዘራረበ ተገሊጹ ነይሩ ወሃቢ ቃል ህወሓት ኣቶ ጌታቸው ረዳ እቲ ፍሉይ ልኡኽ ምስ መራሒ ትግራይ ዶክተር ደብረጽዮን ገብረ ሚካኤል ከም ዝተዘራረቡ ኣብ ትዊተር ካብ መግላጽ ወፃ ዝርዝር ሓበሬታ ኣይሃብን ነቲ ዘተ ሰላምን ህሉ ኩነታትን ዝምልከት ምስ ተወካሊ ህወሓት ኣምባሳደር ፍሳ ኣስገዶም ጻንሒት ጌርና ኣለና
ኣብዝ ሓለፈ እዋን 2ሸዓ ምስ መፁ ጠቕላልኡ ናብ ሰላም ዝመፀሉ ኩነታት የለን ብጦርነት ክውዶ የኢሉ ስለ ዝነበረ ኣብዪ ናይቶም መደራደሪ ዝብል ኮይኖም ዝመላለሱ እውን ዳርጋ ተስፋ ብዝቆርፅ መልካ ገዲፎምዎ ነይሮም። ስለዚ ሕዚ ሓድሽ ነገር እንታይ እዩ? ንሕና ንሰላም ዕድል ክንህብ ናብ ትግራይ ሰራዊትና ተስሒብና ስለ ዘለና ንዓለም ሕብረተሰብ ትዝበለና ብምሉእ ስለ ዝገበርና ናይ ኢትዮጵያ ጉዳይ እውን ክፍታሕ ዝግብኦ ብሰላም እዩ ኢልና እዋምና ስለ ዘቐመጥና እሞ ተፈላለዩ ምልክታት ከዓ ካብ ኣዲስ ኣበባ ዝወፁ ስለ ዘለዉ ንዓለም ሕብረተሰብ ዘደናግሩ ንሰላም ድልውድ እዩ ኣይደለዎን ኢሉ ዓለም ሕብረተሰብ ክፈልጠሎ ዘይኽእል ስለ ዝኾነ ምናልባት ሕዚ ዝረአ ዘሎ ኩነታት ከም ብሓድሽ ካብቲ ቅድሚ ሒዚ ዝነበረ ቅዋምኩም እንታይ ተፈለየ ነገር ኣሎ እንታይ ሓድሽ ነገር ኣሎ ኢሎም ሕቶታት ሒዞም መፅኦም ንሰላማዊ ፍታሕ ቆሪፁ ኣይተላዓለን ኣብዪ ክሳብ እዛ ሰዓት እዚኣ ብወገና ግን ሕዚ እውን ድልዋት ምኳንና ፅቡቅ ዝርርብ ገይሮም ከይዶም ኣለዉ። መራሕቲ ትግራይ ወይ ህወሓት ካብዚ ዘተንታዩ ዝደሊ ቅድሚ ሕዚ እውን ዝተወሰኑ ነጥብታት ከማልኡ ኣለዎም ተባሂሎም ዝተቐመጡ ነጥብታት ነይሮም ካብኣቶም ከዝተቀየረ ነገር ዶ ይህሉይ? ቀዳማይ ነገር ኣብቶም ዝርዝር ኣጀንዳታት ኣቲካ ትዘራረበሉ ኩነታት ክፍጠር ኣለዉ ንሕና እንታይ ንህብ ንሳቶም እንታይ ይህቡ ኣብ ሰላማዊ ፍታሕ ዝመፅእ መስርሕ እዩ። ስለዚ ንሕና ሕዚ ንብል ዘለና እንታይ እዩ ንትግራይ እኽሊ ከኣቱ ኣለዎ ነዳዲ ከኣቱ ኣለዎ ባንክታትና ክሰርሓ ኣለዎን መድሓኒት ከኣቱ ኣለዎ ሰብ ይውደአና ኣሎ። ስለዚ እዙይ ኣብ ጦርነት እዋን እውን ክግበር ዝግብኦ እዩ። ግን ኣብዪ ኣሕመድ እንታይ እናበለ ፀኒሑ ካብ ዓፋርን ካብ ኣምሓራን እንተይወፁ ሰብኣዊ ሓገዝ እውን ኣይፈቅድን እናበለ እዩ ፀኒሑ በደባባይን ኢንተርናሽናል ኮሚኒቲ ወፂና ንባርክስ እኒኢና ታኩዕሾ ኣብ ኣብዪ ኣሕመድን ኣብ ኣቶ ምንያ ዝኒያ ንሕና ንብል ዘለና ሰብኣዊ ሓገዝ ጥራይ ይፈቐድ እምበር ካሊእ ናብ ጠረጴዛ ሒዝና ክንመፅ ኢና ንቀደም ከምቲ ንሕና ኣብውጅና እዩ ዝኒና ናይ ኣብዪ ኣሕመድ መንግስቲ ብሰላማዊ ፍታሕ ክውደበ እዩ ኢሉ ንኢትዮጵያ ህዝብን ንዓለም ሕብረተሰብን ይንገር። ዶክተር ቴድሮስ ኣድሓኖም ኣብ ቀረባ መዓልታት መንግስቲ ኢትዮጵያ ሰብኣዊ ረድኤት ናብ ክልል ትግራይ ከይኣቱ ይኽልክል ኣሎ ክብል ከሲሶም እምባሩ ይዝከር እዩ። ሚኒስትሪ ጉዳያት ወፃኢ ኢትዮጵያ ናብ ላዕለዋይ ቦርድ ውድብ ጥዕና ዓለም ኣብ ዝለኣኾ ናይ ጥርዓን ደብዳቤ ውድብ ጥዕና ዓለም ብሰንኪ ዶክተር ቴድሮስ ኣድሓኖም ዘይሻራውነቱ ኣብ ምልክት ሕቶ ይኣቱ ምህላው ብርሂቡ ዋላ እኳ ዶክተር ቴድሮስ ኣድሓኖም ንውድብ ጥዕና ዓለም ክመርሕ ኢትዮጵያ እንተሓፀየቶ ንሱ ግን ካብቲ ዘለዎ ፅሕት ስብስ ዘይግበረሉ ሞያዊ ሻራውነት ከም ዘረኣየ ብቲ ደብዳበ ሰፊሩሎም ሚኒስትሪ ጉዳያት ወፃኢ ኢትዮጵያ ጥሕሰት ስነ ምግባር ሞያ ኢሉ ካብ ዝገለፆም ኢትዮጵያ ምስ ኤርትራ ዘለዋ ርክብ ኣመልኪቱ ጣልቃ ከም ዝኣተወ ዝገልፅ ይርከቦም። ብዘይካዚ ኣባልቲ ብመንግስቲ ኢትዮጵያ ግብረ ሽበራዊ ተባሂሉ ዝተገለፀ ውድብ ህወሓት ምዃኑን ደገፍ ከም ዝገብረሉ ነቲ ሚኒስትሪ ከሲሱ። ዶክተር ቴድሮስ ኣብ ቀረባ መዓልታት መንግስቲ ኢትዮጵያ ሰብኣዊ ረድኤት ናብ ትግራይ ከይኣቱ ይኽልክል ኣሎ ክብል ከሲሱ መንባሩ ዝዝከር እዩ። ሕፅረት መድሃኒት ኣብ ትግራይ ሕሙማት ከም ዝሞቱ ይገብር ኣሎ። ሕፅረት መግቡን መዓልታዊ ሰባት ንክመቱ ምክንያት ይኸውን ኣሎ። እዚ ከይኣክል መዓልታዊ ናይ ድሮን መጥቃዕትታት ብምፍፃም ዜጋታት ብስግኣት ከም ዝነብሩ ምግባር ቁኑዕ ኣይኮነን ክብል ዶክተር ቴድሮስ ወቂሱ ነይሩ። ሚኒስትሪ ጉዳያት ወፃኢ ኢትዮጵያ ናብ ላዕለዋይ ቦርድ ውድብ ጥዕና ብዝለኣኸ ደብዳበ ህወሓት ዓወታት ኣመስጊብና ክብሉ ከለዉ ዶክተር ቴድሮስ ኣብ ማሕበራዊ ሚድያ ሓጎሱ ከም ዝገልፅ ብምጥቃስ ሰብኣዊ ቅልውላዊ ኣብ ዘጋጥመሉካ ንሓደ ወገን ጥራይ ከም ዝነቅፍ ሓቢሩ። ሓፈሻዊ ኣካይዳ ዶክተር ቴድሮስ ኣድሓኖም ንመምርሒታትን ኣካይዳን ውድብ ጥዕና ዓለም ዝጥሕስን ንሽምቲ ውድብ ዘደብንን ከም ዝኾነ ዘመልከተ ደብዳቤ ሚኒስትሪ ጉዳያት ወፃኢ ኢትዮጵያ ንዕኡ ዝኸስሉ ዘለዉ ነጥብታት ኣብ ፌስቡክ ከም ዝርከብ ጠቂሱ። ዶክተር ቴድሮስ ሕቡራት ሃገራትን ማሕበረሰብ ዓለምን ብቐጥታ ይኹን ብተዘዋዋሪ ኣንፃር መንግስቲ ኢትዮጵያ ደው ንክብል ክሰርሕ ምፅንዑ እውን ከሲሱ ኣሎ። ካብዚ ብምምጋስ ላዕለዋይ ቦርድ ውድብ ጥዕና ዓለም ንጉዳይ ዶክተር ቴድሮስ ኣድሓኖም ክምርምሮ እቲ ሚኒስትሪ ሓቲቱ። ብወገን ዶክተር ቴድሮስ ኮነ እቲ ንሱ ዝመርሖ ዓለምለኻዊ ትካል ዛጊት ዝተዋህበ ግብረ መልሲ የለን።